ሰላምታና ትቐበሉ ክቡራት ተኸታተልቲ ናይዛ ቻነል፣ ሓፀርቲ ዜናታት ስፖርት ሒዝና ቀሪብና ኣለና። ምክትታልኩም ኣይፈለየና። ወናኒት ዋንጫ FA ማንቸስተር ዩናይትድ እያ፣ ቃል ዋይን ሩኒ። ኣጥቃዓይ ክለብ ማንቸስተር ዩናይትድን ሃገራዊት ጋንታ እንግሊዝን ነበር ዋይን ሩኒ ናይ ሎብ ዘበን ተዓዋቲት ዋንጫ FA ማንቸስተር ዩናይትድ ምዃና ተዛሪቡ። ካብ ማንቸስተር ዩናይትድ ብኽብሪ ካብ ዝፋኑ ንደሓር ኣብ ሞያ ምስልጣን ኩዕሶ እግሪ ዝሰርሕ ዘሎን ኣብ ልቢ ብዙሓት ደገፍቲ ዩናይትድ ብኽብሪ ዝጥመትን ኮኸብ ተጻዋታይ ማንቸስተር ዩናይትድ ነበር ዋይን ሩኒ ንፍጻሜ ዋንጫ FA ኣመልኪቱ ክዛረብ እንከሎ እዩ ከምኡ ዝበለ። ሮኒ ኣብ ቃሉ ኣዝዩ ተቐራራብን ዘሐጉስን ጸወታ ክርኢ ትጽቢት ኣለኒ። እቲ ግጥም ናብ ተወሳኺ ሰዓት ከም ዝናዋሕን መወዳእቱ ከዓ ብፍጹም ቅላዕ መቕጻዕቲ ዝኸውንን ይመስለኒ። ብዝኾነ ማንቸስተር ዩናይትድ ነቲ ግጥም እትዕወተሉ ኮይኑ ይስማዓኒ፣ ከምኡ ክኸውን ከዓ ተስፋ እገብር ክብል ተሰሚዑ። ላሊጋ ትጽቢት ዘይተገብረሉ ውሳነ ክሕልፍ ይኽእል እዩ። ስግንጢን ምዃኑ ዝንገረሉ ፕሬዚደንት ላሊጋ ስጳኛ ኣብ ናይ ዝቕጽል ዓመተ ግጥማት ላሊጋ ኣመልኪቱ ትጽቢት ዘይተገብረሉ ውሳነ ክሕልፍ ይኽእል እዩ ተባሂሉ። ፕሬዚደንት ላሊጋ ስጳኛ ያቬር ቴባስ ናይ ሸቶ መስመር ቴክኖሎጂ ማለት ጎል ላይን ቴክኖሎጂ ኣዝዩ ክቡር እዩ ዝብል ኣረኣእያ ከም ዘለዎ ክንገረሉ እንከሎ፣ እዚ ቴክኖሎጂ እዚ ኣብ ግጥማት ላሊጋ ክተኣታቶ እንተኽኢሉ ላሊጋ ስጳኛ ሓደ ካብ ዓበይቲ ግጥማት ኤውሮጳ ኮይኑ ክቕጽል ክኽእል እዩ። ዛጊት ኣርባዕቲኡ ዓበይቲ ሊጋት ኤውሮጳ ማለት ቡንደስሊጋ፣ ፕሪምየር ሊግ፣ ሴሪኣን ሊግ ዋን ፈረንሳን ቴክኖሎጂ ናይ ጎል መስመር ከም ዝጥቀማ ይፍለጥ። ፕሪምየር ሊግ እንግሊዝ ነዚ ናይ ሸቶ ቴክኖሎጂ ካብ ቅድሚ 9 ዓመታት ኣትሒዙ ነቲ ለውጢ ተቐቢሉ ክሰርሓሉ እንከሎ፣ በኹሪ ተጠቃሚ እቲ ቴክኖሎጂ ምንባሩ ዝዝከር ኮይኑ፣ ካብ ዓመተ 2015 ኣትሒዙ ከዓ ኣብ ጀርመን፣ ፈረንሳ፣ ጣልያንን ኔዘርላንድን ግብራዊ ክኸውን ክኢሉ እዩ። መስመር ሸቶ ቴክኖሎጂ ኩዕሶ ካብ መስመር ሸቶ ሓሊፋ ዶ ኣይሓለፈትን ብዝፈልያ ኣብ ዙርያ እቲ መስመር ብዝትከላ ብዙሓት ካሜራታት ተሓጊዙ ብመንገዲ ኤሌክትሮኒካዊ ኣብ ኢድ እቲ ዳኛ እትእሰር ሰዓት ነቲ ዳኛ ዝሕብር መሳርሒ እዩ። ስጳኛ ከዓ ብዘይ ሓገዝ ቴክኖሎጂ ንዝቕጽል ናይ ውድድር ዘመን ትኸይዳ ትመስል። ያቬር ቴባስ ነዚ ቴክኖሎጂ ንምትካል ዘድሊ ናይ 2.6 ሚልዮን ዩሮ ወጻኢታት ክገብር ፈቓደኛ ከም ዘይኮነ እዩ ዝሕበር ዘሎ። ወናኒት እታ ዝነኣሰት ስቴድየም ዓዲ እንግሊዝ ሉተን ታውን ናብ ፕሪምየር ሊግ ኣትያ። ሉተን ታውን እተባህለት ሓንቲ ካብ ክለባት ታሕተዋይ ዲቪዥን ዓዲ እንግሊዝ ካብቲ ዝተሓተ ምድብ ተበጊሳ ንፈለማ እዋን ናብ ግጥማት ፕሪምየር ሊግ ክትኣቱ ዝበቕዐት ክለብ ኮይና ኣላ። ሉተን ታውን ብቐዳም ምሸት ንመጋጥምታ ጋንታ ኮቨንትሪ ብፍጹም ቅላዕ 6 ብ5 ብዝኾነ ውጽኢት ብምርታዓ ተሳታፊት ፕሪምየር ሊግ ንምዃን በቒዓ ዘላ። ሉተን ታውን ንመወዳእታ ግዜ ኣብ ግጥማት ፕሪምየር ሊግ እተሳተፈትሉ እዋን እቲ ኣብ እተመስረተትሉ ዓመተ 1992 ክኸውን እንከሎ፣ ንዝሰዓበ 31 ዓመታት ግን ኣብ ግጥማት እቲ ዝተሓተ ዲቪዥን እያ ክትጻወት ጸኒሓ። ኣሰልጣኒ ሉተን ታውን ዝሓለፈ ዓመት ፎረስት ግሪን እተባህለት ክለብ ናብ ሊግ ክልተ ከም ዘዕበያ ዝዝከር ኮይኑ፣ ሎሚ ዓመት ከኣ ንሉተን ታውን ሒዙ ናብቲ ተፈታዊ ፕሪምየር ሊግ እንግሊዝ ክኣቱ ክኢሉ ኣሎ። ኣሰልጣኒ ኤድዋርድስ ካብ ግሪን ፎረስት ምስ ተሰናበተ ኣብታ ቀንዲ መቐናቕንታ ዝኾነት ክለብ ዋትፎርድ እዩ ከሰልጥን ጀሚሩ። ኣብ ዝሓለፈ ወርሒ መስከረም ከኣ ካብ መዝነቱ ተባሪሩ። ብዘይካዚ ኣከፋፋሊ እታ ጋንታ ፔሊ ሩዶክ ምማንዙ ምስ ክለቡ ሉተን ታውን ካብ ናን ሊግ ኣትሒዙ ክሳብ ፕሪምየር ሊግ እተጓዕዘ ናይ ፈለማ ተጻዋታይ ኮይኑ ኣሎ። እዚ ተጻዋታይ ምስታ ጋንታ ክጽንበር እንከሎ ወዲ 19 ዓመት እዩ ነይሩ። ኣብቲ እዋን እቲ ሉተን ታውን ኣብ ሊጋ ሓሙሽተ እያ ነይራ። ሕጂ ድሕሪ 10 ዓመታት ወዲ 29 ዓመት ኮይኑሉ ኣብ ዘሎ ኸኣ ምስ ኣደ ክለቡ ናብቲ ዝዓበየ ሊግ ዓዲ እንግሊዝ ተሰጋጊሩ ኣሎ። ቀቅድሚ እቲ ናይ ፍጻመ ግጥም ሉተን ታውን ምስ ኮቨንትሪ ኣብ ናይ ትዊተር ሕሳብ እታ ክለብ እዚ ተጻዋታይ እዚ ታሪኽ ክሰርሕ 90 ደቓይቕ ጥራይ ተሪፍዎ ኣሎ ዝብል ጽሑፍ ኣስፊሩ ነይሩ። እዚ ተጻዋታይ ብደገፍታ ጋንታ ዓንዲ ሕቖ እታ ክለብን ዝዓበየ በዓል ውዕለትን ምዃኑ እዩ ዝእመነሉ። ስቴድየም ናይ ክለብ ሉተን ታውን ደረጃ ፕሪምየር ሊግ እንግሊዝ ዝመጣጠን ብዘይምዃኑ ግድን ክሕደስ ኣለዎ። ነዚ ሜዳ ናይ ምሕዳስ ስራሕ ከኣ ናይ 10 ሚልዮን ፓውንድ ወጻኢታት ክሓትት እዩ። እዚ ስቴድየም እዚ ክሕዞ ዝኽእል ቁጽሪ ተዓዘብቲ ካብ 10,000 ብቑሩብ እዩ ዝዛይድ። ሮቤርቶ ፌርሚኒዮ ናብ ኤሲ ሚላን። ኣብ ሰሙን ካብ ሊቨርፑል ዝሰናበት ኮኸብ ተጻዋታይ መዕለቢ ዓዲ ጥልያን ዶ ኾን ይኸውን ዝብል መዛረቢ ኣርእስቲ ኮይኑ ኣሎ። እዚ መበገሲኡ ኢጣልያዊት ክለብ ኤሲ ሚላን ነቲ ብራዚላዊ ኣብ ናይ ቅድሚት መስመር ዝስለፍ ተጻዋታይ ኣብ ዝመጽእ ክራማት መስኮት ምስጋር ናብ ክለባ ክትጽንብሮ ድሌት ከም ዘለዋ ድሕሪ ምሕባራ እዩ። ምስዚ ሓበሬታ ተተሓሒዙ ከኣ ምስ መርሲሳይዳዊት ክለብ ሊቨርፑል ኣብ ምውዳእ ናይዚ ዓመት ስፖርት ዝፈላለ ፌርሚኖ ምስ ሰብ መዚ ክለብ ኤሲ ሚላን ዝርርብ ከም ዝጀመረ ዛጊት ተፈሊጡ ኣሎ። ባርሴሎናን ጉዳይ ውዕል ደምበለን። ካታሎኛዊት ክለብ ባርሴሎና ንውዕል ፈረንሳዊ ኮኸብ ተጻዋታይ ደምበለ ከተናውሕ ኣብ ስራሕ ተጸሚዳ ኣላ። ኣብ ናይ ሎሚ ዓመት ውድድር ዝነኣድ ብቕዓት እናርኣየት ክትጓዓዝ ብምጽናሓ መወዳእትኡ ተዓዋቲት ላሊጋ ስጳኛ ዝኾነት ቡሉግራና ነቲ ኣብ ጽቡቕ ብቕዓት ዝርከብ ፈረንሳዊ ውዕሉ ከተናውሕ ላዕልን ታሕትን ትብል ምህላዋ ተሓቢሩ። ናይ ቅድም ተጻዋታይ ቦርሲያ ዶርትመንድ ዝነበረ ደምበለ ድሮ ካብ ክለቡ ሓድሽ ውዕል ቀሪቡሉ ኣብ ምዝርራብ ይርከብ። ምስ ምንዋሕ ውዕል ተተሓሒዙ ካልእ ዝወፀ ሓበሬታ መፍረሲ ውዕል እዚ ተጻዋታይ ልዕሊ 50 ሚልዮን ዩሮ ክኸውን ከም ዝኽእል እዩ። ዛጊት ኣብ መዕለቢኡ ዘይበጽሐ ዘሎ እዚ ስምምዕ ተወሳኺ ርክባት ክካየደሉ እኳ እንተኾነ፣ ዛቪ ንደምበለ ከም ኣዝዩ ወሳኒ ተጻዋታይ እታ ክለብ ስለ ዝኣምነሉ፣ ኣብ ቀረባ እዋን ክፈራረሙ እዩ ትጽቢት ዝግበር። ደምበለ ምስ ክለቡ ባርሴሎናን ዛቪን ኣዝዩ ሕጉስ ምህላዉ እዩ ዝንገረሉ። ራሽፎርድ መዓስ እዩ ሓድሽ ውዕል ክፍርም? ውዕል ቡካዮ ሳካ ኸ ንምንታይ ንሓጺር እዋን? ኣሰልጣኒ ዩናይትድ ተን ሃግ ናይቲ ወዲ 25 ዓመት እንግሊዛዊ ኣጥቃዓዩ ዝጸንሖ ውዕል ዘናውሕ ስምምዕ ከፈርም ትጽቢት ይንበረሉ። ራሽፎርድ ምስታ ክለብ ዘለዎ ውዕል ኣብ ምዝዛም ናይ ዝቕጽል ዓመት ውድድር ዘብቅዕ ምዃኑ ማንቸስተር ኢቭኒንግ ክትሕብር እንከላ፣ ኣብ ሳንደይ ሚረር ሰፊሩ ዘሎ ጽሑፍ ምስ እንምልከት ከኣ፣ እስጳኛዊት ክለብ ሪያል ማድሪድ ነዚ እንግሊዛዊ ከም እተፈርሞ ርጉጽ እዩ ይብል። ተጻዋታይ ቦሩስያ ዶርትመንድ ጁዲ ቤሊንግሃም ብ100 ሚልዮን ፓውንድ ናብ እስጳኛዊት ክለብ ሪያል ማድሪድ ክሰጋገር ትጽቢት ተገይሩሉ ኣሎ። ሪያል ማድሪድ ኣብ ዝመጽእ ቀረባ መዓልታት ንቤሊንግሃም ከተፈርም ኣብ ናይ መወዳእታ ስምምዕ ከም ዝበጽሐት ክንገር እንከሎ፣ ከም መደብ እታ ክለብ ከኣ ኣብ ዝቕጽል ሰሙን ብወግዒ ክሕበር ምዃኑ እዩ። ቤሊንግሃም ምስ ማድሪድ ብውልቂ ድሕሪ ምስምምዑ፣ ኣብ ፈለማ ናይ ዝቕጽል ሳምንታት ተጻዋታይ ሪያል ማድሪድ ምዃኑ ብወግዒ ክንገረሉ ኣብ ምድላው ይርከብ። እዚ እንግሊዛዊ ብስጳኛዊት ክለብ ማድሪድ ንነዊሕ እዋን ዝጸንሐ ምክትታል ክግበረሉ ዝጸንሐ ኮይኑ፣ ሊቨርፑል ካብ ዘቕርበሉ ልዑል ክፍሊት ተበጊሳ ነዚ ተጻዋታይ ንምስምማዕ ዝነበራ መደብ ከተቋርጽ እንከላ፣ ማድሪድ ብዘይተዓጻጺ ብውልቂ ናብ ናይ ምፍርራም ምዕራፍ ከም ዝበጽሐት ከም እተሓበረ ዝዝከር እዩ። ኣብ ፈለማ ናይ ወርሒ ጉንበት እዚ ኣከፋፋሊ ማድሪድ ንዘቕረበትሉ ዝርዝር መረዳእታታት ከም እተቐበሎ ድሕሪ ምሕባራ፣ ሪያል ማድሪድ ናይ ምውናኑ ኩነታት ናብ ፍጻመ ገጹ ይበጽሕ ምህላው ትገልጽ ነይራ እያ። ንናይ መወዳእታ ናይ መሰጋገሪ ሕሳብ ዝምልከት ግን ኣብ መንጎ ክለባት ማድሪድን ዶርትመንድን ምዝራብ ክግበር ኣይተኻእለን ተባሂሉ ነይሩ። ሓድሽ ኣሰልጣኒ ቸልሲ ማውሪሽዮ ፖቸቲኖ ኣተኩርኡ ናብ ቤልጅማዊ ኣጥቃዒ ሉካኩ ገይሩ ምህላዉ ኢጣልያዊት ጋዜጣ ዴሎ ስፖርት ሓቢራ። ብልቓሕ ምስ ኢጣልያዊት ክለብ ኢንተር ሚላን ክጻወት ዝጸንሐ ሉካኩ ኣብ ኢጣልያ ክጸንሕ ዝደሊ እኳ እንተኾነ፣ ተገዳስነት ፖቸቲኖ ኣብ ልዕሊ እዚ ኣጥቃዒ ግን ልዑል ከም ዘሎ እዩ ዝሕበር። ኣብ ካልእ ዝስማዕ ዘሎ ጽንጽንታ ከኣ ቸልሲ ንኣከፋፋሊ ስፖርቲንግ ሊዝበን ከተፈርም ኣብ ድርኩኺት በጺሓ ምህላዋ እዩ። ቸልሲ ብዘይካዚ ንወዲ 22 ዓመት ተወላዲ ዩራጓይ ማኑዌል ኡጋርተ ኣብ ራዳራ ኣትያቶ ከም ዘላ ክሕበረሉ እንከሎ፣ ሊቨርፑል እውን ዓይና ኣውዲቓትሉ ትርከብ። ሊቨርፑል ብተወሳኺ ንኣከፋፋሊ ወልቭስ ሩበን ኔቭስን ኩነታቱ ብቐረባ ትከታተል ኣላ። እዚ ወዲ 30 ዓመት ፖርቱጋላዊ ምስ ወልቭስ ዝጸንሖ ውዕል ዘብቅዕ ዘሎ ክኸውን እንከሎ፣ ስሙ ምስ ዓባይ ክለብ ባርሴሎና ተተሓሒዙ ብተደጋጋሚ ይለዓል እዩ ዘሎ። ኣስቶን ቪላ፣ ኒውካስል፣ ቶተንሃምን ካብ ክለባት እንግሊዝ፣ ሮማ ከኣ ካብ ጥልያን ንካልእ ተጻዋታይ ወልቭስ ከፈርማ ላዕልን ታሕትን ይብላ ኣለዋ። ለንደናዊት ክለብ ኣርሰናል ንወዲ 22 ዓመት ፈረንሳዊ ተኸላኻላይ ሻሻ ቦይን ካብ ጋላታሳራይ ከተምጽኦ ደልያ ከም ዘላ ክሕበር እንከሎ፣ ንኮኾብ ኣጥቃዓያ ቡካዮ ሳካ ዝጸንሓ ውዕል ኣብ ዘናውሕ ስምምዕ ከኣ ውዕል ናይ መፍረሲ ዝብል ዓንቀጽ ክሰፍር ከም ዘይትደሊ ተሰሚዑ ኣሎ። ሳካ ብብዙሓት ትጽቢት ከም እተነብረሉ ናይ ነዊሕ እዋን ውዕል ኣይኣተወን። ዴይሊ ሜይል ከም ዝሓበረቶ ድማ እቲ ሓድሽ ውዕል ክሳዕ ዓመተ 2027 ዝጸንሕ እዩ። ኣብዚ ቀረባ እዋን ናብ ፕሪምየር ሊግ እንግሊዝ እተጸንበረት በርንሌይ ንኣከፋፋሊ ሊቨርፑል ፋቢዮ ካርቫልዮ ብልቓሕ ይኹን ብቐዋምነት ክትወስዶ ከም እትደሊ ሓቢራ። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮም ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ላይክ ብምግባርን ኮመንት ብምጽሓፍን ዘለኩም ርእይቶ ይኹን ነቐፌታን ምትብባዕን ክትልግሱልና እናተላበና ክንፋነወኩም። ሰላም።